ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እንቋዕ ደሓን መጻኹም ናብ ቻነል። እምበኣር ሎማዓንቲ ከዓኒ ተኸታታሊት ትግርኛ ልብ ወለድ ዛንታ ምንኣስን ምዕባይን ዝብል ሒዘልኩም መጽየ ዘለኹ። ክሳብ መወዳእታ ነዚ ቪድዮ ክትከታተልዎ ላይክ፣ ሳብስክራይብ፣ ሼር ድማ ክትገብሩ፣ ሕቶ፣ ርእይቶ፣ ነቐፌታ ተሃሊኩም ከኣ ኣብ ቦታ ኮመንት፣ ምትብባዕ ናእዳ ተሃሊኩም ከማን ኣብ ቦታ ኮመንት ክትገድፉልና እንዳተማሕጸና፣ ራብዓይ ክፋል ከም ዝስዕብ ቀርብ። ዕምበባ ውቅብቲ ጽጌረዳ። ጸሓይ ወጋሕታ ተስፋ ቤታ። ኣብ ምሉእ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ምንኣስን ምዕባይን ትግርኛ ልብ ወለድ ዛንታ ራብዓይ ክፋል። ምስ ሳምሶም ኣብ ባጃጅ ኮይንና እንተነውግዕ፣ ኣፍቃሪቱ ሉል ናብ መዕርፎ ነፈርቲ መጺኣ ከም ዘይተቐበለቶን ትገልጸለይ። ዋይ ሳምሶም፣ እታ ሉል ግን በቃ እንታይ ኮይና ማለት እዩ? ብድሕሪኡ ረኺብካዮ ዶ? ብኣምሆይ ምናልባት ክልተ ሰሙን እገብር እናበልኩ ሞባይለይ ኣብ ጁባይ ኮይና ድምጺ እንትገብር ፈረቕ ኢለ ኣውጻእኩዋ። ራህየል ኢለ ዝመዝገብኩዎ ቁጽሪ ናይ ራህየል ፍቕረይ ምስ ፎቶኣ ወጺኡ ይረአ። ከይሓሰብኩ ክምስ በልኩ። ክቕበላ ዶ ንእሽተይ? ከም ዝኾረኹ ከፍልጣ ሓተትኩዎ። ኣብ ዝብል ሓሳብ እናሃለኹ ሓደ ጻውዒት ወዲኣ ከይጸንሐት ካልኣይቲ ጀመረት። ከም ሓድሽ ፈረቕ በልኩ። ሚኪ፣ እንታይ ፈረቕ ክምስ ትብል? ዘይትቕበሎ? መን ድዩ? በለኒ ሳምሶም። ሰበይተይ እያ። ብናታ ጉዳይ ዝተላዕለ ኮርየ ጸኒሐ። በልክዎ። ተመሪዕኻ ዲኻ? ቀለበት ግን ኣይረኣኹልካን። ምምርዓውና ኣይተርፍን እዩ። ካብኡ ኣብ ልቢ ዝተኣስረ ቀለበት ካብ መዓዝ እዩ ዝረአ? ሳምሶም እናሰሓቐ፣ ኣቤት ጽዋ! በል ተቐበላ! ኢሉ ክቕበላ እንትብል ጻውዒታ ተወድአ። ነዚኣ ዓቕምኻ ኢኻ ዓንተቦይ ሰማይ ዝተደፍአካ መሲልካ ዝነበርካ? በለኒ። ንሳምሶም ብዛዕባ ራሄል ፍቕረይ ንእሽተይ ክብሎ ሓሲበ ዘረባ ክጅምር እንትብል ንሳልሳይ ግዜያ ጻውዒታ ጀመረት ሞባይለይ። ስልኪ ተቐቢለ ድምጸይ ናይ ዝኾረየ ከምስል እናመኮርኩ፣ ኣቤት! በልኩ። ሚከይ! ኢላ ራሄል ብኽያት ቀደማ። እንታይ ኮንኪ ራሄለይ? እቲ ክኹርዮ ዝሓሰብክዎ ናብ ግዛዕ ጠፊኡ። ሚከይ፣ ንልያ ወቒዐያ፣ ንልያ ሓብተይ ሃሪመያ። እሰይ ገበርኪ፣ ጸባ ልበይ ኣስቲኽኒ ራሄለይ። ነዚ ኢኺ ትነብዒ ዘለኺ? በልክዋ ተሓጒሰ። ራሄል ብኽያታ ደው ኣቢላ፣ ኣይትቐልድ፣ ኣነ ብጣዕሚ እየ ተጨኒቐ ኣለኹ። ብዙሕ ደም ፈሲስዋ ኣብ ኮማ እያ ዘላ። ንናታ ዝገጥማ ዓይነት ደም ክረክብ ኣይተኻእለን ዘሎ። ናበይ እየ ዝጠፍኦ? ዋይ ኢደይ ቁርጽ ዘይትብል! እንዳበለት ተዛረበት። ሰብ ዘይኮነት ነዚኣ ዝገጠማ ደም ካበይ ክርከብ? ግን ንስኺ ከምኡ ኣይትኹኒ ራሄለይ። ደሓን ክትከውን እያ። እንታይ ኸ ኣራኺብክን? ኢለ ሓተትክዋ። ኣነ ፈሪሐ ከፊኡኒ። ተጨኒቐ እናበልኩኻስ ንስኻ ትላግጽ ኣለኻ? ደሓን ሚኪ፣ ደሓን በል፣ ፍቕሪ ከምዚ ተኾይኑስ። ኢላ ኮረየት። ይቕረታ ራሄለይ፣ ክሳብ ናባኺ ዝበጽሕ እምበር ምምጻኣይ እኮ ኣይተርፍን። ብስሩ እውን ኣብ ባጃጅ እየ ዘለኹ። በልክዋ ተስፋ ክትገብር። ኣብ ቅድመይ ክቐትሉኻ ኣኮይን ደቂ ኣኮይን ሽምካ እናልዕሉ እዮም ዝፍክሩ ዘለዉ። ኣነ ምንታይ እዮም ውዒለ? ስቕ ኢልኪ ግዳ ዘረባ ኣይተብዝሒ፣ ዘለኽዮ ሆስፒታል ሓብርኒ። ኣይደልን፣ በቃ ደሓን እዩ። ድምጽኻ ምስ ሰማዕኹ ቀሊልልኒ እዩ። በጃኻ ሚኪ፣ በቃ ቻው። በለትኒ። ከይትዓጽውያ ራሄል፣ ክመጽእ እየ ይብለኪ ኣለኹ። ከረጋግጽ ደልየ እምበር ስድራኹም ዝግልገሉሉ ሆስፒታል እኮ ነጊርክኒ ነይርኪ ኢኺ። ኣይትረስዕዮ እባ። ግን ሕዚ ኣብኡ ኣይኮናን ዘለና ሚኪ። በለትኒ ክትሽውደኒ እንዳደለየት። ኣይትነግርንን ማለት ድዩ? ክኾሪ እየ። ኮርየ እንድሕር ዓጽየኪ ኣይምለስን ትፈልጢ ኢኺ። ሳምሶም ብምልልስና እዩ ግዲ ከም ሕፍር እናበለ ድምጹ ኣጥፊኡ ሰሓቐ። ንምንታይ ኢኻ ብዓርሱ ፈታዊ ትኸውን? ሕዚ ንባዕሉ ንበይነይ ኮይነ ተሓቢኤ እየ ዘውግዐካ ዘለኹ። እሺ በቃ ኣይመጽእን እየ። ግን ናይታ ዛርቲ ማለተይ ናይ ልያ ዓይነት ደም እንታይ ተባሂሉ? ካብ መን ከ ትቕበል ኣላ? ኢለ ሓተትክዋ። ራሄል ናይ ሊያ ዓይነት ደም ምስ ግጣማ ዓይነት ደም እንትነግረኒ፣ ዋው፣ ዘገርም እዩ። ኣነ እቲ ንዓ ዝገጥማ ዓይነት ደም እዩ ዘለኒ ራሄለይ፣ በልክዋ። ሚከይ፣ ትፈልጥ? ሎማዓንቲ ነይስኻ ኮይንካኒ ኣለኻ። ወረ ካብ መዓስ ኢኻ ዋዛ መብዝሒ ኮይንካ? ሕዝስ ምጻእ መታን ክብለካ ድየ ናይ ሊያ ሓፍተይ ግጥም ደም ከም ዘለካ ትሕበሽወኒ ዘለኻ? ደሓን ክንራኸብ እንዲና፣ በለት እንዳነደረት። ኣይቀለድኩን ራሄል፣ በይዛኺ እታ ዛርቲ ሓደ ነገር ኮይና ከይትልክመና። ኣበየናይ ሆስፒታል ኢኹም ዘለኹም ንገርኒ፣ ኢለ ዳግማይ ሓተትክዋ። ፍለጥ፣ ናባይ ንኽትመጽእ ትሕሽወኒ እንድሕር ሃሊኻ ክቕየመልካ እየ፣ ኢላ እናጠንቀቐትኒ ዝርከቡሉ ውልቀ ሆስፒታል ሓቢራትኒ ምስ ሳምሶም ተበገስና። ሳምሶም ከም ናባይ ግልጽ እናበለ፣ ተዓዲልካ፣ በዚ ዘመን ሓቀኛ ኣፍቃሪት ምርካብ ቀሊል ኣይኮነን። ምስሉል ከምዚ ናትኩም ክንከውን ይምነ ነይረ፣ ኢሉ መዘወሪ እቲ ባጃጅ ውቓዕ ኣበሎ። ሳምሶም፣ እቲ ምስሉል ዝኾነ እኮ ኣይወዳእኻለይን፣ ኢለ ሓተትክዎ። እንታይ እሞ ዝውዳእ ሃልይዎ እዩ ሚኪ? ገዛይ ምስ ኣተኹ ንጽባሓይቱ ብንግሆኡ ናብ እንዳ ሉል ገዛ ኣምሪሐ። ካንሸሎ እንተኳሕኳሕኻ ምንኣስ ሓፍታ ከፊታትኒ። ጌና ምስ ረኣየትኒ መን ምዃነይ ዝፈለጠት መስለኒ። ብፍጥነት ናብ ውሻጠ ተመሊሳ ፖስጣ ሒዛ መጺኣትኒ። ሉሉ ሓፍተይ እያ ገዲፋትልካ ኢላ ሂባትኒ። ንሳ የላን ድያ ኢለ ድንግርግር እንዳበለኒ ሓተትክዋ። ሉል ሓፍተይ ተመርዕያ እኮ እያ፣ ኣብ ኣዲስ ኣበባ እያ ትነብር፣ ኢላትኒ እታ ቆልዓ። እንታይ? ኢለ ኩሉ ነገር ካብ ቁጽጽረይ ወጻኢ ኮይኑ ክሓንቃ እንትብል ቀዲማ ካንሸሎ ዓጸወቶ። ኣብቲ ካንሸሎ ብሕቖይ ልሕስ ኢለ ኮፍ በልኩ። እታ ቦስጣ ቀዲደ ውሽጣ ዝነበረ ወረቐት ዘርጊሐ እንትሪኣ ኣብ ክንዲ ግዛዕ ወረቐት ማእኸላይ ይቕረታ ዝብል በዓል ኣርባዕተ ፊደል ቃል ጥራይ እየ ተጻሒፉ። ንምንታይ ይቕረታ? ኣብ ቃለይ ስለ ዘይተረኸብኩ ንምንታይ ይቕረታ? ሕልምና ኣቃጺለ ሓመድ ስለ ዝገበርኩ ንምንታይ ይቕረታ? ናይ 4 ዓመት ልፍዓትካ ከንቱ ስለ ዝቐየርኩ ንምንታይ ይቕረታ? ንኹሉ ምሉእ ህይወትካ ብላሽ ስለ ዝገበርኩ እናበልኩ ባዕለይ እናሓተትኩ ባዕለይ ክምልስ ጸኒሐ። እውይ በልኩ። ኣብቲ ጸረው ዝበለ መንደር ድምጸይ ክሳብ ዝጋዋሕ ማለት እዩ። ንምንታይ ብናይ ኬላ ሓለውቲ ወተሃደራት ጥይት ተወቒዐ ዘይሞትኩ? ንምንታይ ኣብ በረኻ ምድረ በዳ ብኣራዊት ወይ በጻምእ ጥሜትን ዘይሞትኩ? ንምንታይ ደለልቲ ወይ ሸፋቱ ዘይቀተሉኒ? ንምንታይ ኣብ ባሕሪ ዘይቀረኹ? ካብ ናይ ሉል ፍቕረይ ክሕደት ዝርኢ። ግን ሕዚ እውን ክንብል በለ እምበር ኣይተኻዕወን፣ ኣብ ካንሸሎ እየ ሞይተ ዝስጣሕ ኢለ ሓሰብኩ። ካብቲ ካንሸሎ ርሕቕ ኢለ ዝነበረ ሹቕ ላማ ገዚኤ ተመሊሰ መትኒ ጸጋማይ ኢደይ ሓሪደ ተዘራጋሕኩ። እዚ በሰላ ሓዲግለይ ኣሎ ኢሉ ጸጋማይ ኢዱ ኣርእዩኒ ዘረብኡ ቀጸለ። ትረፊ ዝበላ ነብሲ ናብ ሆስፒታል በጺሓ። ወላ ካብ ሞት እንተተረፍኩ፣ ትረፊ ዝበላ ነብሲ ናብ ሆስፒታል በጺሓ። ወላ እኳ ካብ ሞት እንተተረፍኩ ግን ዕቡድ እየ ኮይነ። ሉል እናበልኩ ይብህርር፣ ንበይነይ ይዛረብ። በዚ ምኽንያት ንሓደ ወርሒ ኣብ ናይ ኣእምሮ ሕሙማት መሐብሐቢ ክጸንሕ ግድን ነይሩ። ካብቲ ሕክምና ናብ ንቡር እኳ እንተዘይተመለስኩ ለውጢ ነይርኒ። ባሕታዊ እየ ዝኸውን ኢለ ናብ ገዳም ኣምራሕኩ። ግን ኣብኡ ዝረኸቡኒ ኣቦታት ናይ ዓለማዊ ተጋድሎ ዝሸፈንካ መንፈሳዊ ተጋድሎ ክኸብደካ እዩ ወደይ። ጌና ንእሽቶ ኢኻ ዘለኻ፣ ተመሊስካ ዓለማዊ ህይወትካ ከም ሓድሽ ጀምር። ተቓለስ፣ ኣሸንፋ ድማ ኢሎም መኺሮም ሓቦ ኣስኒቖምኒ። ድሕሪ ክልተ ሰሙን ተመሊሰ ከም ዝበሉኒ ባጃጅ ገዚኤ ህይወት ከም ብሓድሽ ጀሚረ ይብለካ ኢሉ ሳምሶም ዘረብኡ እንትውድእ ብማዕረ ባጃጅ ደው ኣበላ። ራሄል ከም ዝመኸረትኒ ስድራኣ ከይርእዩኒ ካብቲ በሪ ሆስፒታል ርሕቕ ኢልና ኢና ደው ኢልና። ናብ ራሄል ደዊለ ክሳብ ትመጸኒ ምስ ሳምሶም ዕላል ቀጸልኩ። ብድሕሪኡ ንሉል ረኺብካያ ኣይትፈልጥን? ብስሩ እዚ ካብ ዝኸውን ክንደይ ገይሩ ኣሎ? በልክዎ። ቅድሚ ክልተ ሰሙን ኣቢሉ ምስ ሉል ብማዕዶ ተራኣኢና ሰላም ተባሂልና ስለ ዝነበርና ገይሩልና ኣሎ። እወ፣ ኣነ ካብ ኣውሮጳ ካብ ዝመጽእ ኣርባዕተ ወርሒ እንተገበርኩ፣ ካብ ዝመጽእ ድማ ንሉል ርእየ ኣይፈልጥን። ድሕሪ እታ ሓንቲ መዓልቲ ክረኽባ ኣይጸዓርኩን፣ ኣይደለኹን እውን። እሞ ንሉል ማንታ ሓፍታ ኣላታ ድያ? ወይስ ሉል ካብ ኣዲስ ኣበባ መጺኣ ኣላ? ምኽንያቱ ቅድሚ ቁሩብ ግዜ ብማዕዶ ርእየያ ኣለኹ በልክዎ። ሳምሶም ዝግድሾ ኣይመሰለን። ረስዓያ ነዚኣ፣ ንዓይ ኦሮማይ መይታ እያ። ግዳስ ሰበይትኻ ልዕልቲ እያ ትመስል በይዛኻ። እንተዘይተጋግየ እታ ኣብ ቅድሜና ዘላ እያ በለኒ። ከም ሳምሶም ትሕት ኢለ ብቕድሚት ቤትሮ እቲ ባጃጅ ንራህየል ርእየያ። ኣብ ኢዳ ጻዕዳ ጋውን ሒዛ መናዕናዕ እናበለት ካብ መዓት ባጃጅ ኣነ ዘለኹሉ ክትፈሊ ትምኮር ዘላ ትመስል። ፍናን እናተሰምዐኒ እወ ኢለ ደወልኩላ። ራሄል ብፍጥነት ኣልዒላ፣ ሚከይ ከይትወጽእ ስቕ ኢልካ በሪ እቲ ዘለኻዮ ባጃጅ ክፈተለይ በለትኒ። እሺ ከም ዝበለትኒ ባጃጅ ከፈትኩ። ርእየካ ኢላ ራሄል ስልካ ዓጸወታ። ራሄል ኣትያ ገጸይ ስዒማትኒ ብጎነይ ኮፍ ምስ በለት ኣፍ ልበይ ተተርኢሳ እናበኸየት፣ ጨካን እየ ኣነ ሚከይ፣ ንዓባይ ሓፍተይ ዝወቅዕ በለት። ከምኡ ኣይትኹኒ ራሄለይ፣ ዘጋጥም እኳ እዩ እዚ። ደሓር ከኣ ሓቀይ ደመይ ክህባ መጺአ ኣለኹ። ሊያ ደሓን ክትከውን እያ። ካብ ኣፍ ልበይ ኣቕንዕ ኣቢለ ንብዓታ እናሓበስኩ፣ በይዛኺ እዚ ንብዓት ግደፊ ኢለ ግንባራ ክስዕማ ዝሓሰብኩ ገደፍክዎ። እንታይ ከም ዝኾንኩ ፍቕረይ ካብ ብቓላት ሓሊፉ ብተግባር ንኽገልጸላ ማለት ብምስዓም ብምሕቋፍ ዓቐበት እዩ ዝኾነኒ። ራሄል ብኽያት ኣቋሪጻ ንእሽተይ ምስ ተረጋግዐት፣ ግን ማዕረ ክንድዚ ደም ፈሲስዋ ውናኣ ክሳብ ትስሕት ብምንታይ ዲኺ ወቒዕኽያ? ኢለ ሓተትክዋ። ሊያ ኣብ ብራንዳ ደው ኢላ ነይራ። ብሰንክኣ ዝሓዞን ዝጭብጦን ክሳብ ጠፍአኒ ብጣዕሚ ሓሪቐ ስለ ዝነበርኩ፣ ኣብ ብራንዳ ካብ ዘለዉ ዕምበባ ዝተተኽሎም ኣናእሽቱ ዕትሮታት ሓደ ኣልዒለ ርእየ ወቒዐያ። ሊያ ድምጻ እውን ኣይተሰምዐትን። ኣብ ባይታ ወዲቓ ካብ ርእሳ ዝፈሰሰ ደም እቲ ሴራሚክ መሊእዎ። ኣብ ክንዳ ኣነ ብኣውያት ገዛና ዕንጭራር ገበርክዋ ኢላ ክትንኽነኽ ጀመረት። ኖ፣ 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 ኖ ራሄል በቃ ይኣክል፣ ኩሉ ሓሊፉ እዩ። ከም ዝበልኩኺ እውን ሊያ ደመይ ክልግሰላ እየ፣ ደሓን ክትከውን እያ ኢለ ክትረጋጋዕ ገይረ። ግን ኣብዚ ኩሉ ዘብጽሓክን ጉዳይ እኮ ኣይነገርክንን፣ እንታይ ድዩ? ኢለ ሓተትክዋ። ራሄል ንሳምሶም ጥምት ኣቢላ ርእሳ ድፍእ እንተብል እቲ ጉዳይ ኣብ በይንና ክትነግረኒ ከም ዝደለየት ተረዲኤ ዛዕባ እቲ ወግዒ ቀየርክዎ። ተላለይዮ በሊ ራሄል፣ ሳምሶም ይበሃል፣ ናይ ቀደም መማህርትና እዩ ኢለያ። ራሄል ኢዳ ሰዲዳ ምስ ተጨባበጡ፣ ሳምሶም ምናልባት ትፈልጣ ዶ ነይርካ እንድዒ፣ ግን ራሄል ንልያ መማህርትና ዝነበረት ምንኣስ ሓፍታ እያ በልክዎ። ሳምሶም ኢድ ራሄል ከይሰደደ፣ ብዙሓት ልያ እየን ነይረናና፣ ግን ልያ ዩዝ ኤንድ ስሮው ዶ ውርይቲ ነይራ እያ፣ ንሳ ዶ ትኸውን? በለኒ። ከም ስሕቕ እናበልኩ፣ እወ ንሳ እያ፣ ኢድ ሰበይተይ ስድድ ኣብሎ፣ ወልፊ ከየትሕዘካ በልክዎ እንዳተላገጽኩ። ሳምሶም ክስሕቕ ጸኒሑ፣ ኣታ ክንደይ ትዛረብ ኢኻ ኮንካ? ወልፊ ከየትሕዘካ እንትብል እኮ ንዓይ ዝሓለኻ ትመስል። ቀናእ፣ ቀኒኤ ግዳ ዘይትብል ኢሉ ንሱ ብግድኡ እውን ተዋዘየ። ራሄል ክምስ እንዳበለት፣ ንምንታይ እያ ግን ልያ ሓፍተይ ዩዝ ኤንድ ስሮው ተባሂላ? በለት ናባይ እናጠመተት። እዚ ይጽናሓልኪ ራሄላ፣ ግዜ ንበልዕ ኣለና። ንልያ ንኺዳ ዶ? በልኩ። እሺ፣ እንካ ዝግበሮ ኢላ እታ ጻዕዳ ጋውን ሂባትኒ። ንምንታይ ምዃኑ ስለ ዝተረድአኒ ከይተጨቓጨቕኩ ተቐቢለያ ኣብ ልዕሊ ክዳነይ ለበስክዎ። ቀጺላ ጸሊም ማስክ ኣቐበለትኒ። ሕዚ እውን ብዘይ ቀልዓለም ተቐበልክዋ። ራሄል ምስቲ ዶክተር ወዲ ሓትነኣ እዩ ኩሉ ጉዳይ ተዘራሪቦም ስለ ዝጸንሑ፣ ቀጥታ ንዓይ ናብ መመርመሪ ክፍሊ ወሲዱ ቸክ ምስ ገበረኒ፣ ንልያ ዝኸውን ደም ወሲዱ ኣመስጊኑ ተፈላለና። እቲ ጋውን ንዕኡ ገዲፈሉ፣ እቲ ማስክ እውን ናብ መጉሓፊ ደሪበዮ እየ ከይደ። ኣብ ሰብ ዘይበዝሖ ደረጃ እቲ ህንጻ ኣነን ራሄልን ኮፍ ኢልና፣ ሳምሶም ድማ ብቕድሚትና ደው ኢሉ፣ ሓደ ሓደ ናይ ኣውሮጳ ተጓንፎታት ብፍላይ ኣብ መጀመርያታት ዘጓንፍዎ እናዕለለ የስሕቐና ነይሩ። ኣብ መንጎ እዚ፣ "እዚ እዩ! እዚ እዩ!" ዝብል ድምጺ ሰማዕና። ራሄል ሰንቢዳ እንትትንስእ፣ ኣነ ናብቲ ድምጺ ዝሰማዕክዎ እንትርኢ፣ ሳምሶም ድማ ቀስ እናበለ ግልጽ በለ። ካብቲ ንሕና ኮፍ ኢልናሉ ዘለና ደረጃ ወዲእኻ ዝርከብ ባይታ ወይ መመሓላለፊ ክልተ ደው ዝበሉ ጎማረ ዝመስሉ ኣጉባዝ ኣለዉ። እቲ ዓንተቦ ዝተዛረበ መንእሰይ ደጊሙ ናባይ እናመልከተ፣ ንሱ እዩ እኮ፣ ንሱ እዩ ዝዓዃይ፣ ዘይዓቕሙ ዝጥምት፣ በለ። ራሄል ስልኪ ናብ እዝና ገይራ፣ እተን ኣርባዕተ ደረጃ ብፍጥነት እናወረደት ናብኦም ኣበለት። ኣነ ቀስ እናበልኩ ተሳእኹ። ረዳእ ሓወይ፣ በቲ ብዙሕ ሰብ ዘይጥቀመሉ ደረጃ ኣለኹ። በይዛኻ ቀልጢፍካ ብጽሐኒ፣ ኢላ ራሄል ብስልኪ ዝኾነ ስጉምቲ ከይውሰድ ዳርጋ ክትበክን እናበለት ትምሕጸኖም ነቶም ኣጓብዝ። ሽዑ እቶም ደቂ ኣኮታታ ምዃኖም ፈለጥኩ። ስድራና ተዳፊሩ እሞ ስቕ ኢልና ኣይንሓልፍን። ዘምህሮ ቅጽዓት ክንህቦ ኣለና፣ በለ እቲ ሓደ። በይዛኻ ተኽለብርሃን ሓወይ፣ እናበለት ራሄል ትልምኖ ነይራ። ኣቤል ኣበይ ኣሎ? ኢለ ኣቋረጸ። ይቕረታ ኣቤል ሓወይ፣ ንሎሚ ሕለፍዎ። ምሕጻንታኣ ትቕጽል ራሄል። እንታይ ዝኾኑ እዮም እታ እዚኦም? በለኒ ሳምሶም ተገዳስነት ብዘይብሉ ላዛ። ደቂ ኣኮታታ እዮም ዕንቅፋት ፍቕርና። ተዳለው ግዳ፣ ንዓኻ እውን ኣይሕንድውልካን እዮም፣ በልክዎ ክጥንቀቕ ከም ዘለዎ ነጊረዮ። እቲ ሓደ ንራሄል ከም ድፋእ ኣቢሉ ካብ ቅድሚት እንተልግሳ ርእየዮ። ኣታ፣ ኢለ ተወርዊረ ነቲ ዝደፍኣ ብቦክሲ መንጋጋኡ ኢለዮ ከርደድ እናበለ ገሊሱ። ምስቲ ሓደ ድማ በብኽዳንና ተሓናኒቕና ተተሓሓዝና። ራሄል ከተገላግለና ትፍትን ነይራ። እቲ ዝወቓዕኽዎ ክምለስ እንትብል፣ ሳምሶም ብመፍትሕ ናይ ባጃጁ ናይ ገዝኡን ዝሓዘ ደርቢ ኣብ ርእሱ ወቒዑ ክወድቕ እናበለ ከርደደድ ኢሉ መንደቕ ሒዙ ተረፈ። ግን ሳምሶም ኣይመሓሮን። ኣነ ሰሚዐዮ ዘይፈልጥ ቋንቋ እናለፍለፈ ተወርዊሩ መጺኡ። ግዜ ከይሃቦ ብቦክስን ብርእሱን እናተበራረየ ደም ብደም ኮይኑ ክሳብ ዝወድቕ ወቕዖ። እቲ ወዲ ውንኡ ስሒቱ ብዝባኑ ኣብ መንደቕ ልሕስሕስ እናበለ ወሪዱ ኮፍ በለ። ኣነ ምስቲ ወዲ ተሓናኒቕና፣ ራሄል እውን ምግልጋል ገዲፋ ፈዚዛ ትርእየና ጸኒሓ። ሳምሶም ሕዚ እውን ዘይፈልጦ ቋንቋ እናለፍለፈ መጺኡ ነቲ ወዲ ምሳይ ተሓናኒቑ ዝነበረ መንጢሉ ወሲዱ ብተመሳሳሊ ቀጥታዊ ምስ ሓዉ ጎኒ ጎኒ ኮፍ ክብል ምስ ገበሮ ንዓይ እውን ሓነቐኒ። ጨቢጡ ክወቕዐኒ እንትብል፣ "ኤይ፣ ኤይ፣ ኣነ እየ ሳምሶም፣ ኣነ እየ፣ ተረጋጋዕ፣ ብስመ ኣብ በል" በልኩ ከም ድንን ኢለ። ኩነታት ንዓይ እውን ኣፍርሐኒ። ሳምሶም ዓይኒ ሰም ኣቢሉ ናብ ቀልቡ ግዲ ተመሊሱ ቋሕ ኣቢሉ፣ "ይቕረታ" ኢሉ ከይዱ ኣብቲ ደረጃ ርእሱ ደፊኡ ኮፍ በለ። ከይጸንሐ ቅንዕ እንትብል ገጹ ብረሃጽ ተጠላቕዩ፣ ከንፈሩ እናንቀጥቀጠ ዝተረበሸ መስል። ራሄል ነቶም ደቂ ኣኮታታ ዝተጨነቐት ትመስል። ሕዝን ኢላ እንታይ ከም ትገብር ምውሳን ዝኣበያ ገሃንም ዝኾነት ትመስል። ንራሄል ኣጆኹ ዝዓይነቱ ኣብ ማእገራ ድርዝ ድርዝ ኣቢለያ ናብ ሳምሶም ቀስ እናበልኩ ከይደ። ብቕድሚቱ ኮይነ ኣብ ማእገሩ ድርዝ ድርዝ እናበልኩ፣ "ደሓን ዲኻ ሳምሶም?" በልኩ። ሳምሶም ነዊሕ ኣተንፊሱ፣ "እንድዒ፣ እንትሓርቕ ዝመጸኒ ጋኔን ኣሎ በጃኻ" በለኒ። "በይዛኻ ርእስኻ ኣይትእምኖ፣ ከምኡ ዝበሃል ነገር የለን። እንታይ ኢኻ ኸ ክትልፍልፍ ዝጸናሕካ? ትፈልጦ ዲኻ?" ኢለ ከም ስሕቕ ኢለ ሓተትክዎ። ሳምሶም እውን ከም ስሕቕ ኢሉ፣ "ናይ ጣልያንኛን ናይ እስጳኛን ሕውስዋስ ቋንቋ እዩ ከም ዘለካ ምሽ? ዓጣሮ ደቂ ሻርሙጣ ዝዓይነት እዩ ክብል ጸኒሐ" በለ። "ክልቲኡ ቋንቋ ትመልኽ ማለት ድዩ?" ኢለ ሓተትክዎ። "እወ" በለ ከም ቀሊል እንዳምሰለ። ኣነ ክዛረብ እንትብል በቲ ኮፍ ኢለዮ ዘለና ደረጃ እቲ ዶክተር፣ እቲ ወዲ ሓትነኣ ንራሄል ብፍጥነት ወሪዱ ሓሊፍና ናብቶም መንደቕ ተደጊፎም ዘለዉ ጉባዝ ደቂ ኣኮታታ እናምርሐ፣ "እንታይ ተፈጢሩ ራሄል?" ኢሉ ንራሄል ሓተታ። ድንን ኢሉ ናይቶም ኣጉባዝ ክሳድ በብታራ ብኽልተ ጻብዕቱ እናተንከፈ ስርዓት ምስትንፋስ ኣረጋገጸ። "እንታይ ተፈጢሩ?" በላ ዳግማይ ንራሄል ተመሊሱ። ራሄል ክትምልሰሉ እንትብል በቲ ንሕና ዘለናሉ ደረጃ፣ "ዶክተር! ዶክተር!" እናበለት ሉል ብፍጥነት ወሪዳ ንዓይ ዘስተብሃለትለይ ኣይትመስልን። "ዶክተር ደሓን ዲኻ? እናጸዋዕኩ ክትሰምዓኒ ኣይከኣልካን" በለቶ። እቲ ዶክተር ክምልሰላ ክብል ሳምሶም ቀስ ኢሉ እናተንስአ፣ "ሉለይ" በለ ብስንባደ። "ሳመይ" ኢላ ንሳ እውን ኣብ ኣፍ ልቡ ብሓደ ኢዳ ድግፍ ኢላ ሰንበደት። ብፍጥነት ክልቲኦም ቀሪቦም ተሓቋቆፉ። ሳምሶም ንሉል ምስ ሓቆፋ፣ "እንታይ በዲለኪ? ጨንኪልክለይ ሉለይ" ኢሉ ሸርተት እናበለ ተንበርኪኹ ርእሱ ኣብ ከብዳ ለጢፉ በኸየ። ቃል ኣየውፅአን፣ ስቕ ኢሉ ንብዓቱ እውን ይወርድ ነይሩ። ሉል ብቕድሚቱ ምእታው ምብራሕ ዝጀመረ ጎተና ጸጉሩ እናደረዘት ስምዒታ ንምቁጽጻር ትምኩር ዘላ ትመስል። ሓንቲ ዘለላ ንብዓት እውን ኣየውረደትን። ሉላን ሳምሶምን ተሓቋቒፎም እናሃለዉ እቲ ዶክተር ስልኪ ደዊሉ ከይዘንግዐ ክልተ ሓኻይም ዊልቸር ሒዘን መጽኣ። ነቶም ኣጓብዝ ሒዘናኦም በቲ ዝመጻሉ መመሓላለፊ ኮረድዮ እናደፍኣ ሒዘናኦም ከዳ። "ይኣኽለካ በቃ ተስእ" ኢላ ሉል ንሳምሶም ኣተንስአቶ። ግን ንሱ ተሲኡ እውን ሓቒፍዋ ገጻ ኣብ መንጎ ክሳዳን ማእገራን ሸጒጡ ከም ሓድሽ ክበኪ ጀመረ። ኣብ መንጎ እዚ ንዶክተር ራሄልን ብዛዕባ ሉልን ሳምሶምን ሕጽር ዝበለ መብርሂ ይህቦም። ራሄል ከንፈራ ብኸንፈራ እንዳረምጠጠት፣ እቲ ዶክተር ድማ ርእሱ እናነቕነቐ፣ "ብጣዕሚ ዘሕዝን ዛንታ እዩ" በለ። እቲ ዶክተር ቅይዕ ኣምሲሉ፣ "ይኣኽለኩም እባ እሞ፣ ሕዚ ኮፍ ኢልካ ናይ ምዝርራብ ግዜ እዩ" ኢሉ ክፈላልዮም ምስ ገበረ፣ "ንኺድ እስከ ኣብዚ ሆስፒታል ናብ ዘሎ ጽቡቕ መናፈሻ ኮፍ ንበል" ኢሉ ድማ መሪሕና በቲ ደረጃ ወረደ። ሳምሶምን ሉልን ኢድ ንኢድ ተተሓሒዞም እንትስዕቡና፣ ኣነን ራሄልን እውን ተኸተልናዮ። ኢድ ንኢድ ከይተተሓሓዝና ኣብቲ መናፈሻ ኣብ ዙርያ ክቢ ጠረጴዛ ከቢብና ኮፍ ምስ በልና፣ ስቕታ ስዒርና እዩ። እቲ መናፈሻ ሓኻይም እዚ ሆስፒታል ጥራይ ዝጥቀምሉ ስለ ዝኾነ፣ ብዝሒ ሰብ ኣይረኣየን እዩ። ካብ ዋጭዋጭ ነጻ እዩ። እቲ ዶክተር ዘረባ ጀመረ። "ሚኪ፣ የቐንየልና። ኣብ ትሕቲ ፈጣሪ ሳላኻ ሊያ ሓፍትና ካብ ኮማ ወጺኣ ኣላ። ራሄል ግን ደሓን ሊያ ሓፍተይ መላጥ ክትከውን ስለ ዘብቃዕኽያ" ኢሉ ተላገጸ። ራሄል "የስ" ኢላ ብኾፍና ሓቖፈትኒ እሞ፣ "ኡፍ ተመስገን" በለት ናብ ሰማይ እንዳኣንቃረረት። "ኣነ እንታይ ገይረ? ሳላ ናትካ ጻዕሪ ዶክተረ፣ ክብሪ ይግበአካ" ኢለ ኢደይ ሰዲደሉ። ተጨባበጥና። ዶክተር እናተንስአ፣ "በሉ ኣነ ክኸይድ ኣለኒ፣ ንስኻትኩም ክሳብ ድላይኩም ጽንሑ። እዚ ጽቡቕ መናፈሻ ካብ ክፍሊት ነጻ እዩ ኸኣ" ኢሉ ክምስ ኣቢልና ስድር ስድር ኣቢሉ ኸደ። ከም ምልስ ኢሉ፣ "ሉል፣ ናትኪ ወለዲ ቅድሚት ክርእዮም እየ፣ ሕራይ ኣይትጨነቒ" ኢልዋ። ሉል ብኽምስታ፣ "እሺ የቐንየለይ ዶክተረ" እንትብሎ ኸደ። ሳምሶም ብስስዐ ዓይኑ እናጠመታ፣ "ወለድኺ ኣይጠዓዩን ድዮም ፍቕረይ? ይቕረታ ሉል ክብል እየ" ኢሉ ከም ሕፍር በለ። "ኣይትሸቑረር ደሓን ሳመይ፣ ከም ቀደምካ ፍቕረይ፣ ሉለይ፣ ገነተይ፣ ውህብተይ በለኒ" በለቶ። "ኣይብለክን ይቕረታ። ኦሮማይ ሰብኣይ ኣለኪ እዩ። ስለዚ እዞም ቃላት ካብኡ ጥራሕ ኢኺ ክትሰምዕዮም ዝግባእ" ኢሉ ተዛረባ። ሉል ከም ክምስ ኢላ፣ "ኣብ ልዕለኻ ዝገበርክዎ ጌጋ ምንባሩ ምስ ኮነ እዩ ተረዲእኒ። ብውሳነይ ድማ ብጣዕሚ ተጣዒሰ። እታ ደብዳበ ንዓኻ ብምጽሓፈይ ኣብ ሓፍተይ መልእኽቲ ስለ ዝገደፍኩልካን ብጣዕሚ እየ ዝጠዓስ" በለት ሕንቕንቕ እናበላ። "ንምንታይ ትጠዓሲ ደኣ?" በለ ሳምሶም ኣትኲሩ እናጠመታ። "ንስኻ ኣብ ኣውሮጳ ኮይንካ ትሰደለይ ዝነበርካ ቅርሺ ክሳብ ካብ ዩኒቨርሲቲ ተመሪቐ ዝወጽእ ሙሉእ ንሙሉእ ኣውጺኤ ተጠቂመሉ ኣይፈልጥን ነይረ። ብጣዕሚ ዝተጸገሙ ኣረጋውያን ወይ ህጻውንቲ እንትረክብ ጥራይ ንእሽተይ ወጻኢ ገይረ ይሕግዞም ነይረ። ጎኒ ጎኒ ትምህርተይ ድማ ብዛዕባ እቲ ንሃንጾ መሐብሐቢ ህጻናት ኣረጋውያን ምስ በዓል ሞያ እናተማኸርኩ ብባዕለይ እውን መጽናዕቲ እናገበርኩ ሙሉእ ንሙሉእ ፕሮጀክት የዳሉ ነይረ። ካብ ዩኒቨርሲቲ እንትምረቕ ሙሉእ ንሙሉእ ናብ ተግባር ኣተኹ። መጀመርያ ነቲ መሐብሐቢ ትካል መህነጺ ዝኸውን መሬት ካብ መንግስቲ ክሓትት ነይሩኒ። ግን ኣብ ዝደለኽዎ ግዜ ክውድኡለይ ኣይከኣሉን። ጉቦ ስለ ዝደለዩ ይመስለኒ ሎሚ ጽባሕ እናበሉ እህሊ ከቢሎምኒ። ነቲ ፕሮጀክተይ በቲ ንህዝቢ ዝህቦ ረብሓ ዘይኮነስ በቲ ንውልቀ ረብሓኦም ዝህቦ ረብሓ እዮም ዝርእይዎ። ኣነ ድማ ብሓሳቦም ሓሪቐ ዕውርቲ ተዓሪፋ እውን ክርእዮም ኣይደለኹን። ብኣኣቶም ተስፋ ቆሪጸ ካልእ መዳርግቲ ዘለዎም ዘይመንግስቲ ትካላውያን ናብ ምንዳይ ኣበልኩ። ሽዑ እየ ምስ ሰርዐ ዝተፋለጥኩ" ኢላ ዘረባኣ ደው ኣቢላ ብኒሕ ከንፈራ ነኸሰት። ሰርዐ መሳርሕተይ እቲ እንዳ ራሄል ገዛ ኦዲተር ኮይኑ ክኣቱ ዕድል ዝፈጠረለይ ናብ ሓሳበይ መጸ። ግን ናይ ሽም ምምሳል ኢለ ከጻሪ ኣይደለኹን። ኩልና ስቕ ኢልና ጥራሕ እንትጠማመት ሉል ዘረባኣ ክትቅጽል፣ ወለዲ ራሄልን ሊያን ኣቦኣን እናኣን ቅልቅል ኢሎም ናባና ክመጹ ማዕረ ኮይኑ፣ ምስ ራሄል ሰንቢድና ብማዕረ ደው በልና። ዕምበባ ውቅብቲ ጽጌረዳ። ጸሓይ ወጋሕታ ተስፋ ቤታ። ኣብ ዕምበባ ውፂ ድመቒ። ደጋጊምኪ ድመቒ።